هذه دب هدرة طرح يركب برانا مصحف مفتي سرائي والله اللهم لو عاوي ولادي هذه بمدقام هذه بمنباب ببتراو ببساعته ما نبغو هذا كله هذه أكيد الله حزبي مفتح مكرا مفتح صقم نا هيوت من قد مرحي كخون زغل تغيرو استسرح ايو زيابير ببزح مالكو ايو زيابير سرح السرح يتفيسا زيابير بتغبارو كم زبل زيابير بسرحو يحقوس نا زيابير سرح سابيو التساود ما زيابير زفتو زيابير دليو سرح السرح انت خويو نا زيابير سو يبحل زي تعدل سب نطف سب نبدل سب نقيمه سب نحممه نسريه ينبر تعدل استبارخن دمو نتي صقم مفتح خاون زخل ነገር መጽሐፍ በመርጋብ በመንባብ በመጸላይ መፍትሕ ጸገማት የለሽ ከምውን ጸገመ ሰብ ሰነፍን ዓሻን እንድሕር ኮይኑ አብዳ ጠንቋለዶ ናብዳ ኻለዶ እናበለ ገንዘቡን ህይወቱን የባኽን استبارخن استعدلن ሰብ ድማ ናይ እግዚአብሔር ስም ተጸዊዑ ናይ እግዚአብሔር መጽሐፍት ተነይቦም ፈውሲ ምሕረት ናብ ዝርከበሉ ናብ ገዳማት ናብ ቅዱሳት መካናት እየዝኸይድ ሞ በዚህ መልክዕ ሎሚ አብዳ አቡነ አደረ ሚካኤል ወይ አቡነ ዘሚካኤል እናተባለ ጽዋዕ ጻድቅ አቦ ዝርከብ ገዳሚና ረኺብና ዘለና እቲ መጽሐፍ እውን ከምዚ ኢና የለና እስኪ ኩሉ ነገር እግዚአብሔርን ህይወትን በረከትን ይበሎ ኣብዚ ዘለኹም ኩላኻትኩም እውን ፈውሲ ምሕረት ይላኸልኩም አሜን ምሕረት ይላኸልኩም እግዚአብሔር ምሳኻትኩም ይኹን ዝሓመመ ተፈዊሱ ስራሕ ሰአነ ስራሕ ረኺቡ ሓረስታይ ሓሪሱ ቀዳሳይ ቀዲሱ ነጋዳይ ነጊዱ ረኺቡ ዝምጽውተሉ ዝሕግዘሉ ንባዕሉ ኮይኑ ንኻልእ ዝኾነሉ ናይ ሰላምን ናይ ፍቕርን ናይ በረከትን ናይ ስራሕን ዘመን ይዓድለና አምላኽና አቡነ ዘበሰማያት ነው ዝጸለየሉ ዝተማሃረሉ ገዳም ኃይሉ ዝጀመረሉ ቦታ ኢና ዘለና እዚ ዳባ ሃደራ እናተባሃለ በሓፂር ቃል ዝጽዋዕ
أملا إثيوبيا أملا تجراي مدر أجازي حالفون سكاب مدر إيرترا تاريخ زفلت بوتايو زبوتازي نايك دوسان بوتايو زجمر دما أبغرل أبونا توماس زحمبرا توماس بحالو تجارو كدوسان بزحان كدوسان اللو مثالية توماس زدبر هيدا أبونا توماس زدبر هيدا الله أبونا توماس زحمبرا زمدرة تنبين تباهيلو زفلت دمو ناي أبونا هدرا ميكائيل ناي قربا محازا أو حدا كفل زمان زنبرو أو حدا كفل زمان زنبرو قدوسانيهم سلازي غيرلا تمون غيرلا أونا هدرا ميكائيلن غيرلا أونا توماسن دارغا بحبرت تصحيفو تمزغبو إنا نرخونا زي زلنا اللبوتا أبا أونا هدرا ميكائيل مس أونا توماس بزح زمانات زنبر اللبوتا أيو وفلاي كمتي بتوم قدوسان عبيتي نايتي قدام سوانا زخونو أبا منكوسات كم ونا وقرلا أونا توماس زارينا أو تمرت بيت أم منفساوي تمرت بيت أم منفساوي قوايا بيت آتيو أنتم مهر أتري أو تمرتي وعل ليت دما أو صلاتي حدر نيرو لك كم أونا أو يجزي زدبرة زمرتا دورة مدانيت مرتا أونا أو يجزين أونا هذا رامي كائن تمسس على تاريخ اللوم تو زمسس لهم دما أتري أو تمهرتي حادثات بليات مهلية قدوس ياريد ساعات قداسي زلون أي بيت كريستيان مويا يمهارو خالتهم تمهارو فرقة من توصلوا فرقة من تدقسوا أونا هذا رامي كائن جن ليتي ناب صلوت يجاشو نيرو كم تقدس ياريد هنا ودرساتو ما قالت صلوتاته وليلي تسجدتاته فسأ مسرعة منكوسات ما قالت بصلوات بتمهرتم قدر دما بسجدة سيمو إلو كم زناجرو زام قدوسان ولدنا بفلاي قدوس صادقو أونا هذا رامي كائل وين أونا زمي كائل تباهيلو قدلون تصحيف الله ليتي ناب صلت أبز خدلو ساعات ناب زبوت هذه حزل لنا الله زبحر زي قدم جميرو عبي بحري زنبر أيو اسكا حزون زي توارص نقص لزل أيو أتم سب بچم من حميت سب نمكفا ناي سبسم نمصلام عرفت يولن سب سلاز هنا جن ناب زبوت هذه نمصلاين تمصو أتم حازتهم زي تردم تمهار دما إذا تمهار زي أبي كم زحدر يفلتن أنت سناب زموت أنت سناب سرقي أنت سناب كم زخير يفلتن أتري مسانا يمهر مشت مسانا يمهر لا يتدمو أبي كم زحدر يفلتن إلى توم نام ممهر زي ميكائيل كفل ميكائيل كس خمس قربو توم ممهر دما عبيين ليك أنسلا زنبرو سب أنت يراخا أي سلسف مفرد سلسف حماق موراي أجبابي كونن زي تمهراي زي حتى أتلي وون قاسلنا خن مخرو تردينا خن مخرو خن ذكره كنا فلطو أنت تصدق خوين دمات تصدق خن كتلا يزقبا سلازي نحاميت أي تشكل دقي بمبال مشت زيناي قواية تمهرت بيت مستفز أما أبونا هذا رامي كائل نوزع بحرزيها مثل الله أبونا هذا رامي مثل الله من تمسو تختلوا يمس أمة ممر أبونا هذا رامي كائل أبز جبازي أبز على بوتازي مسبسحو أستدمنا مقنة الدي مريم نولنا بتلمدو نفلتو أستدمنا كاوزي تجاردو نايتي صادق أبا هذا جالسو كم صحي انتبره نتممر ترأيوه جالسو خمس حين نتمنى برهون نوزب بحر زياتيو تبحر يستمن أفت بحر وشتوخين وخين جن لكع كم إنقو بحري كم زبلو بحر وشتوخين زبره إنقو الله إنقو بحري زبهل كم وتصادق ون أفت بحر وشتوخين نابرها برهاننا ترأي الناس اللي يدزرجحو لا أملاكو الناس اللي مسترأيو تمامر نودك مزامر تتملسو دك أي تجاجهم تبلو والله هم جايو هذا هسان هذا تمهار زي صادق يو
ቅዱስ እዩ ንስኻትኩም ደቂስኩም ትሓድሩ ንሱ ብጸሎት ምስ ኣምላኩ እናተራኸበ እዩ ዝሓድር ለይቲ ሙሉእ ጸልማተ ይጋርዶን በመብራህቲ ተሸፊኑ በብርሃን ተኸቢቡ በቀስተ ደመና ተኸቢቡ እየሪአዮ እሞ ከይትጋገዩ ከይትሓሚዩ ከይትሓጢዩ ተጠንቀቑ ኢሉን ደቀ መዛሙርቱ ተጠንቂቑ ጻድቁ ኣቦና አቡነ ሃደራ እውን ኣብዛ ጸሎት ሓዲሩ ንጉሆና ጉባኤ መስከደ ኣባ ሃደራ ሚካኤል ሓሚናካ ኢና ኣቐይብናካ ኢና ተጋጊና ኢና እሞ ዝወደ ይቕረበለልና ኢሉ ትመምህር ባዕሉ ናፍቲ እግሪ ተምሃሪኡ ወዲቑ እንተ ምሕፀን ይቕርታ እንተሓትት ደቀ መዛሙርቱ እውን መምህሮም ተኸቲሎም ይቕርታ ምስ ሓተቱ ኣባ ሃደራ ሚካኤል ጽድቀይ ተፈሊጡ ክብረይ ተፈሊጡ ጸሎተኛ ምዃነ እንድሕር ተነጊሩለይ ውዳሴ ከንቱ ክኾነኒ እዩ ናብ ዘይፍለጠሉ ቦታ ክኸይድ እግዚአብሔር ጥራሕ ናብ ዝፈልጠኒ ሰብ እንተፈለጠልካ ሓደ ግዜ ይባጭወልካ ሓደ ግዜ ይሞግሰካ ሓደ ግዜ ይጸርፈካ ሓደ ግዜ ይቅልደልካ እዩ እንትናተይ ጸሎት ናተይ ክብሪ እግዚአብሔር ጥራሕ ክፈልጠለ እየ ዝደሊ ብምባል ካብዚ ለቂቑ ናብ ዝተፈላለዩ ቦታታት ከም ዝኸደ እዩ እቲ ታሪክ ዝሕብረልና ሎማዓንቲ ፍሉይ ዝገብሮ ኣብ ሰነ ሚካኤል ዋዜማ ኮይና ኣብዛ ምጽላይ ኣቡነ ሃደራ ሚካኤል ኮይና ኢና እዚ በረከት እዚ ንካፈል ዘለና እዚ ትምህርቲ እዚ ንመሃር ዘለና እዚ ታሪክ እዚ ንፈልጥን ንርዳእን ዘለና እሞ እግዚአብሔር ኣምላኽና ንኹላትና ይባርኸና ይቀድሰልና ኣብ ርሑቕ ኮይንኩም በዚ ሚድያ እዚ የቢልኩም ትከታተሉ ደቅና መጺኹም ተጠቐሙ መጺኹም ተምሃሩ እወ ብፍላይ እዚ ምጽላይ ኣቡነ ሃደራ ሚካኤል ብዙሕ ዝተፈላለየ ደዌያት ዝፍወስሉ ቦታ እዩ ንኣብነት ኣብዚ ኣብዛ ቅድሜና ረኤዋ ፈታሂት ማህፀን እያ ትበሃል ፈታሂት ማህፀን ከምቲ ቅዱስ ሩፋኤል ፈታሂ ማህፀን እናተባሃለ ዝዝመረሉ ዝቅደሰሉ እዛ ቦታ እዚኣ ካብዛ ከውሒ እያ ትፈልቀላ ረኤዋ ካብዛ ከውሒ ኣብዛ ከውሕስ ካበይ ወፂኣ ኣይትበሃልን ናይ ተፈጥሮ ናይ ድታት ማህፀን ተፈጥሮ ምልክት እውን እኒዋ ስለዚ እዚኣ ወሊድ ዝኣበየን ድታት ብኽልተ መልክዕ ብሱርናይ ምኽነት ኣጋጣሚ ዝገጠመን እውን እንደገና እውን ጸኒሰን ምውላድ እንድሕር ደንጉየን ካብዚኣ ቀድሒኻ ጎይኻ ኸይድካ እንተሰትየን ወዲያው ከም ዘወልዳ ውላድ ዝሰኣኑ ብምኽነት ማህፀነን ዝተዓፀወ ድማ ካብዚኣ ብምስታይ ቅዱስ ማህፀን ተፈቲሑ ህፃናት ክወልዳ ከም ዝኽእላ ሓደ ምልክት እዩ እዚ ኣብቲ ውሽጢ ውርኢና የለና ናይ ጨጎራ መድሓኒት ኣሎ ናይ ካንሰር ናይ ዝተፈላለዩ ሕማማት ብትቅርጻ ኣካል ዝተቀረጸ ናይ ጨጎራ መድሓኒት እንትንብልስ ናይ ተፈጥራዊ ጨጎራና ምልክት ዘለዎ ከውሒ ኣሎ ስለዚ ብዙሕ እዚ ስኢሉ ማይ ጥራሕ ኣይኮነን ሩባ ጥራሕ ገረብ ጥራሕ ከይመስለኩም ዝተፈለየ ዝተቀደሰ ማይ ጸሎት ዝበሃል ዝተጸለየሉ ማይ ማለት እዩ ተራማይ ክትሕጸበሉ ክሰትዮ ትኽእል ኢኻ ካብኡ ዝሓለፈ ካሊእ ጥቕሚ የብሉን ዝተጸለየሉ ማይ ጸሎት ግን ና ቅዱሳን ዝጸለየሉ ስለዝኾነ ንነፍስም ንመድሓኒትም ክብረ ስጋ ክብረ ነፍስ መድሓኒተ ስጋ መድሓኒተ ነፍሲ እዩ እሞ እዚ ዝዓደለና እዚ ዝሃበና ኣምላኽና ዝተባረኸ ዝተቀደሰ ይኹነልና ወስብሐት ለእግዚአብሔር እንታይ ዝበሃል ዘይስክትናገር ኣበይና በፂሐና እዚ ንኣቡነ ሃደራ ጸበል ዋና ንኩሉ ነገር ብዝቕባእ ዝጥቀመሉ ዝነበሩ እዩ ያው ኣብዚ ቦታ እዚ ብዙሓት ችግረኛታት ዝተፈላለዩ ሕማማት ናይ ልቢ ድኽማም ድዩ ብናይ ርእሲ ፍልጠት ድዩ ናይ ጨጎራ ድዩ ያው ልቶም ዝመፅዎም ከድሕኑና እዮም ኣቦና ኢሎም ኣሚኖም ደኺሞም ዝመፅዎም ሃገር ዝገብሩሉ ዝነበሩ ቦታ እዩ እዚ ቦታ እዚ ያው ብዙሓት ችግረኛታት ናይ ስጋ ፀገም ዝነበሮም ቁርሲ ስጋ እናረኸቡ
መድኃኒተ ስጋ መድኃኒተ ነፍስ እውን ብተወሳኺ እናረኽቡ ከም ዝነበሩ መድኃኒተ ስጋ ናይ ስጋ ቃንዛ መድኃኒተ ነፍሲ ደሞ ኣብ መንፈሶም ኣብ ነፍሶም ዝነበረ ሓጢአት ብንስሐ ኣቢሎም ናጽነት ዝረኽብሉ ዝነበሩ ቦታ እዩ። ስለዚ እዚ ቅዱስ ቦታ እዚ ክሳዕ ዝኸዚ ያው ትምህርቱ ህዋስነቱ ርህራሄሁ ናይ ወዲ ሰብ መድኃኒት ምዃኑ ክሳዕ ዝኸዚ ብታሪክ ይግለጽ ኣሎ። ኩሉ ኣብዚ ዝርከብ ሽግር ዘለዎ ብኣማይ ጥራሕ ዘይኮነስ ብኣሽሓት ፀገም ሕማማት ዝነበሮም ኣካላት ወገናትና ዝድሕንሉ እዮም። ስለዚ ንዙ ናይ ቅዱስ ቦታ ንምርኣይ ድማ ክቡራን ሊቃነ ጳጳሳት ኣቦታትና ብፁዕ ኣቦና ኣቡነ ናትናኤል፣ ብፁዕ ኣቦና ኣቡነ ዕንባቆም፣ ቆሞስ ኣቦና ያው ኣባ ገብረሃርያ ኣብዙ መካነ ጸሎቶም ናቦና ኣቡነ ሃደራ ዝኾነ ተረኺቦም ኣለዉ። ስለዚ ናይ ደዌ ሽግር ዘለና ናይ ደዌ ፀገም ዘለና ናይ ነፍሲ ርስሓት ዘለና ብስም ቅዱስ ኣቦታትና ቅዱሳን ኣቦታትና ኣሚንና መፂና መድኃኒት ነፍሲ መድኃኒት ስጋ ንረክብ ምዃንና ብዚ ቅዱስ ቦታ ስም ዘለና እውነታዊ ምስክራዊ ቃል ንናገር ንፈቱ። ስለዚ ኩላትኻ ሽግር ዘለካ ሰብ ኣውዚ መፂኻ ብምጉብናይን ኣውዚ መፂኻ እምነትካ ስእለትካ ብምውፋይን ድህነተ ስጋ ትረክብ ምዃንኻ ድህነተ ነፍሲ እውን ትረክብ ምዃንኻ መልእኽትና ብስም ቅዱስ ቦታ መልእኽትና ንመሓላለፍ ንፈቱ። ግሩም እዩ። እዚኣ ብፍላይ ናይ ጨጎራ ገለ ንኻስ መገዲ እንትንመፅ ናይ ጨጎራ ይብልና ዋሻ ጽሊልና دحنا فتحنا نسوي أنت زي عزنا بلا عليه أنت زي خلق اسمع هي أنا يجبرنا من حنيفنا هنا لو كده صار ولدنا كل ነገር መድኃኒት እንዲያው ዘወታ ዚ መጽሐ አሜን ካንተ መጽሐ ተፈውስካ ከም ትኸይድ ዝተፈለጠን ዝተኣመነን እዩ ግን ድማ ብፍላይ ናይ ዘመንና ዓብይ ሕማም ዘሎ ጨጎራ እዩ ጨጎራ ምቅፃል ጨጎራ ብኣግባቡ ጨጎራ እንተዘይሰሪሑ ኩሉ ስጋዊ ሰውነትካ ክሰርሕ ይኽእልን ስለዚ እዚኣ ናይ ጨጎራ መድኃኒት እያ እንዳውነ የማእታ ገዳም ገረዓልታ እንተኸይድና አሁን የማእታ ዮም ቅዱስ ኣቦ ካብቶም ተሰኣቱ ቅዱሳን ሓደ ዝኾኑ ሰማዕትነት ዝተቐበሉላ ቦታ ከምዚኣ ዘብለት ኣላ Mikael
حماق سلازي سلاح خنبر أو حاتيات أو زموت أو رخصات أنت تنور نيركي زحوزيك والعك نيريو بوتاخنا وزي نيرو نسخ جن أو قدس الناس للصناخي أم مسوات للصناخي أو قلقلوات للصناخي أو حق سلازي نبركي ناخي استدالولكي منقص سمايات أو ذيني بعويو نجزيو جن جنة أو زبها المتشبوتا أو ذيك تصنحيتها فقيد الكل يلم أو جنة يأتوا زياك قدس نفس انت خوينا يا بذي التسرع الله سرعات التخيد زنبرت نفس انت خوينا يا بانصارو أو حاتيات زنبر سو انت خوين دما أتم حلو تملايت يا قدنا هات نصادق أيولو نخل لي أمزحلو أتنا إلي تحلوي كم تعم توزولكم حلو حادير انت خيد أتنا كثر حلو انت مس أم من قد انت راخو كما يكون حدرة يبلو هذا يري النازيس هيا كأيو هذي أفير نديو نزسو زي آلي ووجدو ولا أنسسات أراويت انت نحلو محشنا نيرو إنه لا يتملو أو زموت لا يتملو أو حميت لا يتملو أو سرقي لا يتملو أو عمس ملو لا يتبدقاس فتاريو زي ذكر صلوته يقبر مصواته يفلت حق يفلت أذكرني يا حدير ولا أزيز بحال سنة تقاري يبلوني بلو إن هذا نمسيو 4 أمت رحقوا نحل ويفعل 4 أمت بونت ملاي وقاوي خير حق بحال نقر اللدو وقاوي مالت هذا زي بحماق نقر نريوئنا وقاوي ايو وقاوي عقاوي ملأك حلو ملأكا سو كرق مكان تيلو وقاوي خير حق تيلوكا حلو ملأكا يفلخا مالتيو حيال مرقمي وقاوي خا يصبون تيلوكا دما حلو ملأكا مسخا يحلو مالتيو سلازي نحنا أو صبغ نجار أنت ننقصقص أتم حلو تملاحتنا مسانا قريبهم يمزحلونا إن تحقسوا إن زمروا نفت أريهم عدميا وحيو هافتف زحيو النابلو أو زحلو النابلو قريبهم مسانا خوينا يمزحلونا كاوزي بأنس أرون تخوينو جن ورهيقهم 4 أمزع كلني خوينا نسمو يحلو مالتي بولت ملائت حلوت ملائتنا خير حقنا خندق يبقنا ملائك يدهل كا مشكل كا يرحق زبهل نقرات له قدوسان ملائتنا مسانا داخ نبر اللوم كحلونا اللوم قدسنا خمهرنا اللوم منبر كوانا خفليو ايقبان كوانا اسكاب زفليو كنا مرم كنا سققوم ايقبان ناينا صبوق تكبر ناتم سناي هيوتيو نحنا بمصداقنا نحنا صبوقات مخنا نساتم يحقوسو يبل أرقاوي منفساوي يستبهل مصحف ملكوسات ويريئيو سنايتن تتكون لك الآن كما زيهم يئتي أتم ملائتسي ندق سبات سناي نغن تقبر ريم أزيم يحقوسو نمنتاي دستانا دستوم سلازخنا هيوتنا هيوتهم سلازخنا تحقواسنا قدسنانا قدسناهم سلازخنا ببحريهم بتفترهم جميرو سسنا ينبر حماق سلازي منيو سلازي يدليو سلازي ناينا سناي تكبر ناينا بحقن بسرعة مقعد نملايتو كاسي حقوسهم تحقوسهم لما قرب لهم يحلونا مالتي سلازي ملايتنا شاف زرحقنا أو زموتين نمر أو سرقين نمر أو عمسين نمر بفلا ياو زمننا أيكون أنت ملاك تقدس ملاك سندع تركس ملاك وين كيرحق طعمي زقرميو ساو نسنساتو يزبال عزلو نسنساتو يزنا خاص زلو زي عايز عراي دخم وسيدو بأمن بخالن حافتي يلا حاوي يلا نخلو نزرخبو عميصو زواسر سب دارغا خلو ندي دارغا غفرق الله عليه خون الله أليس كا أخذ حنا سو تركب
ዘይናተይ ታይ ገብረለይ ዝብል አረታ ዝሃበኒ እግዚአብሔር ባሪኹ ንሳይ ባረኸለይ ተኣኽለኒ እያ ዝብልስ ውሑድ ሰብ እዩ ዘመንና ዝበላሸ ዘሎ ዘመንና ዓማጺ ዝበዝሐሉ ዘሎ ፍትህ ርትዕ ዝሰኣነሉ ዘሎ ኩሉ ነገር መምሕዳሩ ኩነታቱ ተበላሽዩ ኣብ ዘይኮነ ሕዳር ወዲቑ ዘሎ ኩላትና ትወለዶ ስለ ተበላሸወ እዩ ዝወለዶ ክቐንዕ ኣለዎ ዝወለዶ ክመሃር ኣለዎ ዝወለዶ ምችው ክኸውን ኣለዎ ንሕና እንተ ዘይመችና ዓለምና ኣይትምቹን ገጸ ምድሩ መሬቱ እንተይቀረየ እዩ ዝበላሾ ነገራት እዩ ዝበላሾ ዘሎና ብጃኻትኩም ህዝበ ክርስቲያን ንመዓልትኻትኩም እውን ጣዓዩ ደቅኻትኩም እውን ምኸሩ 40 እመት ርሒቑ ዝሕልወና እንተኾይኑ ዳርጋ ዘይሓለወና እዩ ምናልባት እንታይ ክሕሉ ዝኽእል ኣብ ዘይ ግዜና ኸይንመውት ንእሽተይ ናይ ንስሓ ግዜ ንኽትህልወና ኣብ ዘይ ሰዓትና ንኸይመውት ክሕሉ ይኽእል እምበር ካባና ዝወስዶ ጸሎት ካባና ዝወስዶ ኣገልግሎት ናብ ኣምላኹ ዘብፅሖ ነገር ኣይክህልወና ስለዚ ብዓብዩ እንታይ ማለት እዩ መላእክቲ ሓለውትና እዮም ዝብልናኩም ከምዚ እዩ اسم الملائكة يعززهم بأنتئك كما يقوك بكل فناويك وبأدويهم ينسوك كما يتتعاقف بأبن أجرك أجرها عن قفاتك يوعك ملائكة حلوها خايم ملائكة حلونا قدوسان كريستيان كوينا وقناتي قدسنا قمنا قرنا بعلتنا عين حقه واقا استغفل لنا عنا واقا استغفل لنا عنا لما أنت قدوس ميكائيل سنة 10 بفل ملكع لارقا بعالم درجة زخبر ملاكيو كافتا من نخبر الله حدا كافتا مخنياتات حدا أب شجر أموت زنبر سبات كاموتنا وهيوت زي شجاجرلو من تأتم سأليو أتم أما كراز نبرو سوات كم كرا نخواسو عوي تاريخ السرح اللي معالتي سلزو خنائي كم أتم حدا بهران تفلتو بهران بزح سوي تفلتو بهران وده حنت مسكين منهم زي بالله مسكين أيتي أدى أبو جنا أما هسأنا دي إنها اللي وزموته أتولاديتو بعل جزء مس عرفة بينا خوينا ودا معباي سلازي كالت زنبرا مراجي أما راسي تتقيما نحاد بعل صقا أحلي فهيباتو اللهم ديهم دك زيافير مچم ولادك زي خون تخوين نمبر كاب حق فيها كاب قد معانها كفل لي تدلل ولادو كابا يرحق اللي يزبل الأكال يلن يا قدي زي خون مكران تزي يسحوه إذا سبزيا بعل جزء أنها لو دحنا أنها لو جميرة بب ورحو 10 تخلت بب ورحو 10 تخلت معالتي بقى ميكائيل تخبر زخرو تذكر كاوز الله ون اشتيت مسؤوت نيرا بقى الجزاء او زعرف له غزيه او غيتاي استراني قوسيز بحال بقى الجزاء نسخه حايم بطعمي ابي حمام زنبر له ساعات حاميم كالها منالبات موز بحال ነገር ممصو يترفن نسخه انت ويت كأنا مسمن يخنبر بقى الجزاء بويتاي مخبريي منابرتي اسكافي وت مጨረሻ እናተይ ለዝሓዝኩ ኻን ስኻ ኢኻ ነርካ ግን ንስኻ ሓሚም ካለኻ ዝሕማም ዚ ዕሪ እንተይ ጸንዐ ስእሊ ናይ ቅዱስ ሚካኤል ስለ ኣድህኖ ኣስኢል ካም ጸለይ እሞ እንተኒ እሱኳን ስኻ መስሞትካ ኣነ ናፍቲ ስእሊ ኣድህኖ ክምሕፀን ሚካኤል ለምነለይ ሚካኤል ሓልወኒ እናበልኩ ምሕፅንታይ ናብ ኸርሲ ስእሊ ኣድህኖ ስኢል ካም ጸለይ ላቶ ስኢሎም ጽኢላ
نسو بدحريو شو عميتو زقرب نجر ذا سوزي أخلو نجر قدم يلو زنبرا جن هلفتو قد ما أستريتو يبهال ناي زعلم زي حفتي هلفتو قد ما أستريتو جنانتي راخايو جنانتي سقف كايو يزحلف ألني بعل سقاية هفتامية نابلكا جنانتي من خايو كما يكم زتفه كما يكم زودا أي فلتن سلازي نسا من مزي بالله دخا مسكينيا أو قروبيتا جن اللوز بعل هفتي بعل سقا سونيرو نسا مسودا مسبهران بطميات النات حلبت تحدر انت سو كان اي معلت انت سو سالس اي معلتي اخل تچانو ابز غوربي زنيو بعل صقاغن اخل بزي حو هفت نبرت بزي حو مقمت اسكاو زسن بطعمي الله زبال بعل هفتي جن دما ما هاب زي يفلط حايرنا نبلع مبال زي يفلط تخافلنا نبلع مبال زي يفلط دخا زي يفتو اذا مسكينه يتد اف غوربيتو ممهلاوا اذا سو زي ازيري نابي يزبرنا ناب زحم طفئت لي عيني دخا مرأي أسلكني النابلة دخاتات مرأي زمارر انت خنا هافت انت اللي اكوا هافت خاخ تبلو كتمصوتلو كتابل علو تستيلو مبر بين خاخت بلعو بين خاخت مغسل يكون انت واي بكا انت نيس اكوا انت زي هاوكا جن انت زي هاوكا كواس انت زي هاو كاوكاس حماق مزراف جن بتاعم نوري دخا انت ترئي تصيف انت فتبل دخا انت ترئي جاز كامل اسكا زوالكا تخيط هينكا تغاغي خايخا نايكا هافتي صباح دحر صباح كندي معلت خمس قني اتفلط نغير يلن الناس سوزي كم نيرو كابلتات حدا معلتي قدوسان ملائكت أفتا دخا أفتا مسكينيتي سبيتي أفتا دادخا ليت مدرس برهان تولعت تدادخا فصم زخونه برهان نابرها زخونه برهاناويان زخونه ملائكت بروحان زخونه ملائكت دما افتغزا ان تملالسو زخونه قال املاك ان تناغرو اتبعال صقا بمسكوت كفيتو او غربيتو سلازخونه بمسكوت كفيتو يريم نيرو زاد خساويتي زمبرات زيكاو يمصياتو زموز نيو سب صقا زمسلو بروحان بروح ገጽ بروح ልብስ ዝተخدنو ካበ ይመጹ እንዳደኻዶ ሰበይ አትዩ ታየ ነገር ይሉ አው ገዙ ኮይኑ በመስኮት ዘሊቁ የዳመጽ ነይሩ ዘገርመኩም ተመላእክት እንታይለም ካፍቶም መላእክት ሓደ ቅዱስ ሚካኤል እዩ እዚ ህፃንዚ ናይ ዝበዓል ገዛ ናይ ዝበዓል ጸጋ ሃፍቲ ክወርሶ እዩ አቲ ሰበይቲ كمزي دخا خوينكي ايتنبرن ودخي از معدز ني هافت نبرت كله نايك خوني ودخ خورس ايلوا ازي ادم موت بعل صقا اذنو تخافيتا مچ حد غزي يسمع كاندي كل قبل يسمع نيرو لا سويت زي انا غرنيا ايا انا كاو غزاي ترحق الله كاو غربيت توصلينا والكنا تمنخص بما يزطفا انا والكس لكا زهصان زودا هافت نبرت يكورسيو زهصان زي ما زغبرك غيره خطفو لني يدو ريهم دو انتي غير وغدي خطفو لني زلزلو منم كوس غبره ነገር የለን انت زستوعل نيرو انت لبم نيرو ازوم كوزي زبلو زلو አካላት መላእክት ዲዮምስ ቅዱሳን ዲዮምስ እንታይ ክኾኑ ይኽእሉ ኢሉ እቲ ሃፍት ንብረት ንተህፃን እውን ንትበዓል ጸጋ ንኹሉ ማእኸለ ነይሩ ግን እዚ ህፃን እዚ ክጠፍእ ኣለዎ ኢሉ ወሲኑ ኣይናይ ተበዓል ጸጋ ዘይተቀደሰ ጸጋ ዘይተቀደሰ ዘይተባረኸ ሃፍቲ ዝሓዘ ሃፍቲ ኩሉ ጠቃሚ ኣይኮነን ሃፍቲ ጠቃሚ ዝኸውን ሃፍቲ ንብረት ጠቃሚ ኣብ ጥቅሚ ዝውዕል እንተ መጽኡት ካሉ انت ذكر كالو بيت كريستيان تهانيز كالو دخاتات انت بلعي خالو انت استي خالو عروقات انت خدين كالو
مسجراو تخافيل كات بدلع أنت خانك تهافت نصوص تبارك استقدس هافتي زلاق وني خون ناولد ولا دوني حلف أنت زي كوينو نبينيت ولت خانك جن حدا معلت بزي حسب كاي ملكع تورس أو مجلس تقامي بزح عندي سلازي زبعل صقازي هافتها كورسي وزبل دمص مسمعه كافتا علت نسا جميرو نزه ህፃን ዚ ዘጥፈሉ መንገዲ ንሓሰበ ይውዕል ይحድር ነይሩ ከመ ገይረ ኸጥፈለኒ ገና እንታይ ዓበየ ብንእሽተዩ ክቆረጽ ኣለዎ ኢሉ ሓሲቡ ወይ እግዚአብሔር ተዘይ ቆሪጾ ይቆረጽን እግዚአብሔር ተዘይ ደፊኡካ እግዚአብሔር ተዘይ ደፊኡካ ይጠፍን በከመ ፈቀደ ይገብር ወበከመ ሀለ ይፈጽም ዝተባሃለሉ አምላኽና ጎይታና እግዚአብሔር ጥራሕ እምበር ካሊ በእግዚአብሔር ተዘይ ተፈቅድሉ ምንም ነገር ክገብር አይኸልን ስለዚህ ካብለታት ሓደ መዓልቲ ንዛ ሰበይቲ ፀዊዕዋ አተ ሰበይቲ ልዋ አቤት ንስኽ ምንም ዘይብልኪ ድኻ ምዃን ክትፈልጥ ኢኺ እወ ይፈልጥ እየ ብድኽነት ዝሓረርኩ መከራይ ዝበልዓኹ ግን ድማ እግዚአብሔር ይመስገን መልአኩ ኣይተፈለየንን ዋላ ዘይብለይ ኮይነስ ግን ጽቡቕ እየ ዝነበር ኢላቶ እንዳሓን ግደፍዮ ንሱሞ እትወድኺ ሃብኒ ኣነ ኸዕብየልኪ ንስኺ ተብልዒ እንኳን ንወድኽን ባዕልኽውን ዝኸውን የብልክን ስለዚ ኣነ ኸዕብየልኪ ኢልዋ ኣነ ኸዕብየልኪ ከዕብዮ ዶ ይመስለኩም እዚ ናይ ሄሮድሳውያን ተንኮል ይበሃል ሄሮድስ ዝተባሃለ ንጉስ ሰብአ ሰገል ኢየሱስ ክርስቶስ ተወሊዱ ሰሚዖም ብኮኸብ እናተመርሑ ምስ ከዱ ኣብ ቤተልሔም ኣከባቢ ምስ በፅሑ ዘለዎ ቦታት ኮኸብ ስለ ዝተሰወሮም ናብ ሄሮድስ ቤተ መንግስቲ ኣትዮም እንሆ ንጉስ ኣብ ዓድኻ ኣብ ቤተልሔም ተወሊዱ ኣብ ኢየሩሳሌም ኣከባቢ ንጉስ ከም ተወለደ ብኮኸብ እናተመርሕና መፂና ኣለና ኣበ እዩ እቲ ቦታ ኢሎም ጠይቐምዎ ንሓድ ነቶም ዝፈልጡ ጽዋዕ ኣቢሉ ኣበ እዩ ኢልዎም ኣብ ቤተልሔም ኣከባቢ እምበኣር ኢሉ ነቶም ካብ ርሑቕ ዓዲ ዝመፁ ሰብኣ ሰገል ዝበሃሉ ኣብ ቤተልሔም እዩ ተባሂሉ ኣሎ ኪድሞ ሰጊድኩም ምስ ረኣኽምዎ ተመሊስኩም ንኣይ እውን ንገሩኒ ኣነኒ ከመ እስግድ ሎቱ ኣነ እውን ክሰግደሉ ምእንቲ ኢልዎም ክሰግድ ደልዮ ኣይኮነን እንታይ ደኣ ተንኮል እዩ ንጉስ ተወሊዱ ኣሎ ስለ ዝበልዎስ ንጉስማ ኣነ ንጉስ እናሃለኹ ካሊእ ንጉስ ተወሊዱ እኮ ንኣይ ቀቲሉ እዩ ክነግስ ማለት እዩ ስለዚ ኣነ ክቅድሞ ኢሉ ስለ ዝሓሰበ ኪዱ ረአይዎ እሞ ምስ ረኸብኩምዎ ግብኡ ሃበየ ናባይ ተመለሱ ኣነ እውን ክሰግደሉ እየ ኢሉ ሰብ ብተንኮል ሰዲድዎም ይብል እዚ ናይ ተንኮል ስራሕቲ ዝተለመደ እዩ እዚ በዓል ፀጋ ዝተባሃለ ዘይተባረኸ ሃፍቲ ዘለዎ ሰብ እውን ነዛ መስኪነይቲ ያደ ወድኺ ኸዕብየልኪ ኣብሊዐ እስቲየ ኸዲነ ወዲ ንጉስ ወዲ መኮንን ወዲ ሃፍታም ኮይኑ ክዓቢ ምስ ዓበየ እውን ባዕለየ መርዕየ ሰብ ክገብሮ ንኣኸ እውን 20,000 ወቄት እንተስ 20,000 ዶላር ገንዘብ ክበኪልዋ ፀጊምዋ ስለ ዝነበረ እግዚአብሔር ይፈልጥ ብመልአኩ ስም ሂበካ ኣለኹ እንካ ወሲድካ ዕበየለይ ኢላ ገንዘባ ተቐቢላ ጸሊኣቶ ኣይኮነትን ወዳ ጸሊኣ ኣይኮነትን ግን ድኽነት ሓያል እዩ ድኽነት ምስ ብዙሕ የቆራርፅ እንታይ እዩ ሕማም የበላሹ ስእነት ጥሜት የተዓሻሽሉ ገለ ዝበሃል ምሳሌ ነይሩ ዳሓር ሰብዚ ወዲያውኑ ህፃን ምስ ተቀበሎ ሳፅን ፀሪቡ ኣብ ሳፅን ውሽጢ ገይሩ ናብ ባሕሪ ደብሪዎ ምእንታን ክመውት ናይ እግዚአብሔር መልአክ ግን ሓላው መልአክ ኣለዎ ኢልናኩም ሓቀይ ነንሕድሕዱ ንህፃን ይኹን ንዓብይ ይኹን ንንኡስ ሓላው መልአክ ክልተ መላእክት ኣለዉ ሓለውቲ መላእክት ካብኡ ስለ ዘይተፈለዩ ኣብ ባሕሪ ውሽጢ ተደብሪብካ ህፃን ከመውት ኣይከኣለን እትሳፅን በባሕሪ እናተንሳፈፈ ናብ ማዕዶ ዘሎ ዓዲ እንትኸይድ ሓደ ሓላዊ በጊዕ ነተሳፅን ረኺቡ ወርቂ ደኾን ይህልዎ ኢሉ ተኸፈተ ካብ ወርቂ ዝበለፀ ህፃን ቁልሕልሕ ዝብል ፅቡቕ ህፃን ረኺቡ ኣይ ተመስገን ውላድ እውን ኣይነበረንን እሞ ኢሉ ወሲዱ ኣብ ገዝኡ ኣዕብይዎ ኣሕፅር ከብለልኩም እቲ ሰብ ንሱ እቲ በዓል ፀጋ ሞይቶ ኣሎ ኢሉ ሓሲቡ እግዚአብሔር ግን ብቸርነቱ በመላእክቱ ሓለዋ እቲ ህፃን ናብ ዝዓብየሉ ቦታ ተዓቂቡ
دحري 14 عامتات أتبع الصقا ننقدي نافت مع عد خيدو نافت هصان تدرو يزعبي يلو بوتا أقاطامي نافتا بهران زعبي يلا غزا بانقدنت ملكعاتيو أتبع الغزا بهران تفلو ونزي هصان يسمع انتهاي بهران مالت يلمو إليتي بهران مالت ما أب بحري تدبري واسترخب أب بحري سلازرخبنايو بتسم بحري بهران لنايو سلازي كم ودنا غيرنا نعبينايو بتعمينا نفتو صبايو صبو ملكو صبو كل منو زي زي تفليو قدوس حصاني يمو سمو جن أب بحري سلاسترخب بهران لنا سيمنايو يلمو بماز غزي ايو خندي عامت يقبر يلوم 14 عامت كاوي غير الله ون تبلا تاز دبر الله عامت نسايا زي ما ذا انا دبر خو حصانيو يميتي له عرفه تقميطس لكا يموتن حزون زغبرك غيره قتل لنبر تمليس خورشن الى حسيو تملكتو دو سب انتني اسو حدا غزي يغاغا خلتا غزي يغاغا عد ملك عدنا تغاغا ينبر نا بحر دبري خايو يموت الكاس بهوت انت ترخبوكو ناي زيافير تامر يو ناي زي غروم سرح يو سلازي زيافير فقادو الكا هتغدفن بر مليسكا ولا صلاي خان تخونس نا تختلكا مسو غدل يتاتون ግን ሓደ ግዜ ልብ እንተ ተዓጽዩ አእምሮ እንተ ተዓጽዩ ሰይጣን ተስተሳፊሩካ መምለጥ ይብልካን ያዛቆነ ሰይጣን ሳያስቀስ ሳይቀርም ዝባሃለሎ ናይ አማርኛ ቋንቋ ሓደ ዲያቆን ተኮይኑ ናብ ቅስና ምዕባዩ ይተርፍን ሓቀይ ዲያቆን ኮይኑ ይነብርን ወይ ዝኾነ ዕንቅፋት ተዘጋጢምዎ ካም ሁሉ ሰይጣን እውን ንእሽተይ ነገር እንድሕር በኪልኳ ናብ ዝዓበ ናይ ክፍኣት ፀግዒ ናብ ዝዓበ ክፍኣት ይዝዕብየካ ቅድሚ ሕዘ ይሞተን ምሕዝ እውን ቀትለለን ኢሉ ሓሲቡ نزوم سبات بعل هفتن ديو مچم ገንዘብ ተልይኳ ገንዘብ ካለ በሰማይ እንገዳ አለ ዲዝባል እንታይ ማለት ይግን ገንዘብ ተልይኳ በአውሮፕላን ተኸይዲ ማለት ዲ او يخون سون حدا او انتايو تزعوي ግን ገንዘብ ተልይኳ ናይ ሰማይ ገዛ ተሰርሕ ማለት እዩ ለባም ተኾንካ ገንዘብ ተልይኳ ሰማያዊ ገዛ ተሰርሕ በገንዘብካ መጽዊትካ ናው ሰማይ በክንፈ ደመና በክነፈ ነፋስ ተሰርር ትድዩ ሰማያዊ መንገድ ኳስ ይخفتልካ ማለት ይንበር ሶይላዛ አውሮፕላን ዶ ደላይካ ሰምቅታል ገለን ከይተመስለኩም ገንዘብ ተልዩ ዝባሃል ገንዘብ ተልዩ እንተኺልካሉ እዩ ገንዘብ ተልዩ እንተፈሊጥካሉ አምዓሉ እንተውዒልካዮ ንቤተ ክርስቲያን ዝግባ ንቤተ ክርስቲያን ንድኻ ዝግባ ንድኻ ንውሉድ ዝግባ ንውሉድ ንቤተሰብ ዝግባ ንቤተሰብ ንዓዲ ህንፀት ዝግባ ንዓዲ ንግብሪ ከም እንተው ዒልካዮ እቲ ገንዘብ ንሱ መንገዲ ሰማይ ባዕሉ ይኸፍተልካ ማለት እዩ ብዙኾነ ግን በአንጻሩ ሓደ ሰብ ጸጋ ገንዘቦም ንዝሙት ገንዘቦም ንቅትለት ገንዘቦም ዓዲ ንምብራስ ንምብታን ዝጥቀሙ ሰብ ጸጋ ይሳኑ ሰብዚ بعال جنزبيو سلازي زغبره غيرو حزون نزهصان زي كطفو نيرو بناتو تحساسوا كم زيافير فقاد يطفن كم سبت تحساسوا ግን ከጠፍ ተወሲንልዩ نزوم زعبي وسبات እክባቢሉ አቱም ጎተተይልዎም አቤት انا خاوكم زبل عدي እየ መጽየሞ አው ገዛይ ዝኾነ ሓረሲ ዓመጽየ ሕዚ ዝወድኻትኩም ሲ እጃኻትኩም ሃውኒ خلق خوይልዎ أبعلت جزاي ذخنا حرسي عمس يمو ملخت خمس حليس فقدوا الليل زي ودنا كويو مسانا زعبي كويو بتأمر ذرخنا يكوينا يلن مسرين وكاني لمو شجري ولكم نجحهم دحن استوعلوا دا كندو زي جنزوك بكم يه بتو من سين السلك بميزانه لك ورق خمسنا لكم يلو 13 كيلو انت خوينو نوسزي 13 كيلو زخون ورق ميزان مازي نخبكم ገንዘብ ለኒ መልእኒ ይልዎ ገንዘብ ይኹም ትፈልጥዎ ተታሊሎም ሳተሙን እምባር ጸገም የለን
هبنا كلنا بصحوا خمس ندحر كوين صقم يلن ገንዘብ ሃባ ማይሎም ገንዘብም ተቀቢሎም እዚ ህፃን ባህራን نحن قدفوا صقم يلن قدفوا كقد يدحن سرح يسرح شيطان سرح يسرح أما أخل تمهرتي أما أخل صلوات أما أخل قداسية كم عينت تقوار سلاز فسم كالتكم كسقبلوا أنا حيادي نعم مرجت أنا وزي أقصكم قولوا أو لحر زوم سوات بميزانه لك عورك مستقبلوا بقى كده ما نعز ودي بهراني لما أبيت زوجي إني استخبر سواي نعم عدو خلق كائمه بس يحات بس يخاز ودي بسلام تملس كير تلاقي لمو نسو دم بروخ يقانا كاب حسانو نتجميرو الشي ولا دي تعزيزكم ندعا الشي له مدحريو كم تعيسب نع بهران وديلو سعما بيلو جنبارو مبار مرحت قدنا خلت سوات النيو خاوزيا مساعتهم كيدمو إذا دبدب بيزيا نمعلت جزاي حبا نخالي خيت هبيلو أفتى دبدب بيه من أختل لوا لك كم زفتوا جيرو جس عموا بس إيمانو تجبؤ إلى نيرو كريستوس يهودا استوهلا كفتم عسر تغلط هواريات حدا بجنزة تتاليلو نفتاريو بسلاسة قرشي أحلفو مسحاب مشيتا كم زي شتا كم لبان مسيلو كم طعي مسيلو انتم أيهوداويان بدحري تخطي لمسيو ناو يسوس كريستوس بها قربيلوس بها كربي ممهر دحان دوعيلكا دحان دحادير كايلو اقر ممهرو سعيمو يبل إذا سعمت ناي قهلوت ناي تنكل سعمتيا كاتحزو كسكلو صلاح حيز مسيوس قن بها كربي لمنكو خما يسانن كودها خالي إن حسوكا وشتها خالي إن فحسكا دحان دوعيلكم دحان دحاديركم بيتي دحان دحاديركم دحان دريهم صبوا اللهم صبوا الله لعلها صبوا الله نتو هالكاين برلئ أزي يهودا نا يهودا تنكوليو أزي كفو سوون كم غيرو سعيمو سيدوا دحار من قدي بهران ناوزي استولد العدي ناوزو بعل صقا غزا انت خيد أهم من قدي قدوس ميكائيل حدا بعل سلطان مسيلو حدا أفرس استسعانا بعل صقا هفتام مسيلو بزين كالو سراويت زعجبوا مسيلو سب مسيلو بسو أمثال أما قد صنحوا أنت هساني له أبيت أنت أخا حسكاز النخا دبداب بيه ورقتيو أنت أيوشتو أي فلتنية ومن عسكري أن نعسك هبني يلن خاليها بيتوهالكن تزلا أخن بعل صقا نبعل تجزاي وسحكا هذا اللي يلن بر نخالي أيوه هبن أنا تاسب هالكواي في السمزق بأنيلو دعال بارقنا هلا وسكم زاجر كاريني له تورقت بشفنتا بشكتا كم زاجر مسار أيو قدوس ميكائيل في الله وشتا تغيره تاني راوشتا مجمريا إذا سبزي قدم حزين بحري كموتلنا نبحر الدورنا يو هابت نبرتنا كورسيو تباهلو استنجرلو هسان نسيو نجار جناي موتن أو زخركو عدر خيبيو سلازي أزي تنجار نجار نخيف السم إذا هسان زي ورق زي حزب ومسمسة ودياو قتلوه كاي تحضريو كاي توعليو زبل ناي موت دبداب بيو حيزونا تقو عزنيرو بزقر ملكو ملأكو قدوس ميكائيل اف مسوللو انت دبداب بيقن تناي موت دبداب بي انتايلو تصحيفو وشتو إذا هسان زي زقرم من إسأيو نولدنا نهزب نجزانا زمتن من إسأي رخيبة أنا بذل الله وخصن نحصل له زخل مسمسة أنت عباي قالي أنت هذا الله بخرج قالي أمر عيو زل هافت نبرت أو رسيو أبدأ جزل لي هنا وش زله كل نجار حلاف النت نوهبيو أنا كسأن نحيا بزخركو قلتي في ملسنية زول مال أختيو أو وش تتصحف بمن تاي بيد ملاك
رقيقي ملاك بس شلخو يشلخو تناي مجمريا دبدابي ناي منتاي دبدابي نيرا ناي موت دبدابي اتحلاو ملاك وقابي تحلاو ملاك اف مسل الله انتاي كوينا ناي هيوت دبدابي ناي مرعى دبدابي ناي دستا ناي مولاد ابز عالم زي ناي منبر ناي هيوت دبدابي خوينا ظريفه كمتو عللت لكم ما بدن بينبر نغزابير سانو ነገር ለዲዩ እነሳ ጎበዝ እስማአሎ ነገር ላይ ሳኖ ለዚያገር አሁን ማትኸሊኻ ዮሐንስ ወንጌል ምዕራፍ 2 እንትነን በምታይ ዲና ንርኢ እቲ ዶኪማት ዝተባሃለ ኣብ ቃና ዘገሊላ ዝተገበረ መርዓ ኣጋይሽ በዚሖም ተበሊዑ ተሰትዩ ተወዲኡ በዓል ገዛ ሓፊሩ እንትወፅእ እንተኣቱ ናብ እየ ዝኸዶ ዓዲ መሓፍር ትፀዊዕ ሓፊረ እኮ ተሪፈና በለን ትጭነቕ ቅድስት ድንግል ማርያም ወፍቲ መርዓት ዓዲማ ስለ ዝነበረት ንወዳ ንኣምላካ ንኢየሱስ ክርስቶስ ነጊራ እቲ ወይኑ እኮ ተወዲኡ ኦ ጎይታ መምህር ኢየሱስ ክርስቶስ ሓደ ነገር ባበል ምስ በለቶ ኢየሱስ ክርስቶስ እንታይ ኢሉ እንቶም መሰለፍቲ ንዘነጋ ምልእወን ማይ ምልእወን እሺ ለማይ መልእምወን ባሉ ቀዲሕኩም ኣሰልፉ ኢልዎም ቀዲሖም ተሰለፉስ እቲ ማይ ዝነበረ እንታይ ዲ ኮይኑ ወይኒ ሚስ ምልዋጥ ይኽእል እዩ ካብ ሞት ናብ ህይወት ምሽግጋር ይኽእል እዩ ኣምላኽና ካብ ድኽነት ናብ ሃፍቲ ናብ ጸጋ ምልዋጥ ዝኽእል ኣምላክ እዩ ዘለና ክብሪ ምስጋና ንቅዱስ ስሙ ይኹነልና እምበር ናይ ባህራን ናይ ሞት ደብዳቤ ናብ ህይወት ተቀይሩ በዘለም ዕለት ማለት እዩ በዘለም ዕለት ናይና ብዙሕ ፀገም ኣለና ብዙሕ ጭንቀ ኣለና ብዙሕ መከራ ኣለና ዓድና ብስቃይ ኣላ ዓድና ብሕማም ኣላ ህዝብና ፈቐዶ ኼንዳ መፅለሊ ሲኢኑ ቀትሪ ብፀሓይ ለይቲ ብቁሪ መከሩ ይበልዕ ኣሎ ሰብ ኩሉ ተፈላለዩ ንሰንሳቱ ብሕማቕ ዓይኒ ይጠማመት ኣሎ ኮታስ ዓድና ጽቡቕ ኣይኮነትን ዘላ ዓድና ኸፊእዋ ኣሎ ህዝብና ኸፊእዎ ኣሎ ኣደታትና ኸፊእወን ኣሎ ብሕማም ዝሳቐ ህዝብና ቁፅሪ ስፍሪ የብሉን ብሰይጣን ወፅመት ዝተተሓዘ ህዝብና ቁፅሪ ስፍሪ የብሉን እስኪ ኩሉ ዝኽእል ኣምላክ ነገርና ይቐይረልና መከራና ይቐይረልና ጸሊሙና ጸልሚትና ዘሎ ነገር የብርህልና ዝተበታተኑ መራሕትና ዝተፈላለየ ሓሳብ ገሊኦም ማዕዶ ገሊኦም ወዚ ኮይኖም መከራና እንርኢ ዘለና እስኪ ናብ ልቦም ይመልሰልና ኩላትና ናብ ልቡናና ይመልሰና ኣምላኽና ድሕሪኡ ባህራን እዛ ደብዳቤ ሒዙ ምስዞም መራሕቲ ኮይኑ ናብዚ በዓል ፀጋ ገዛ ኸደ እዛ በዓልቲ ገዛ ኣርኢን እስኪ መልእኽቲ እኒሀኒ ንኣኸባ እየ ኢሉ ኣብ በዓልቲ ገዛ ተፀዊዓ መፅያ እንታይ ደሊኻ ኢላቶ ኣብዚኣ እኒሃ ደብዳቤ እንኪ ኢልዋ ቅልዕ ኣቢላ እንተንበበት እዚ መንእሰይ እዚ ንገዛና ዝጠቅም ንወለደና ጽቡቕ መርኣያ ዝኸውን በብዙሕ መልክዑ ዝተባረኸ ህፃን መንእሰይ እዩ እሞ በኽሪ ጓለየ መርዒ ክየፅንሕኒ ዝብል ኣንቢባ ስኢሉ ፊየከ ይኸውን ድማ ኣብ ትሕታ ድሞ ንሳ ብትፈልጦ ምልክት ፌርማ ተፈሪሙሉ ኣሎ ዋ ጎይታይ ናበ ኸይዱ በዓል ገዛይ ናበ ኸይዱ ናበይ ከይዱ እዩ ክርሕቕ እየ ዝብለኒ ዘሎ ኣቶም እንቶም መራሕቲ መንገዲ እንታይ ኢላቶም ሓቂ ድዩ ዝበሃል ዘሎ ኢላቶም ዋይ ሓቂ እዩ ዝኸውን ምክንያቱ ኣብቲ ዝኸዶ ዓዲ ብዙሕ ገንዘብ እንትህብ ርኢና የለና እንደገና እውን ስዒሙ ብሰላም እተይሉ እንትስንዮ ርኢና ኣለና ስለዚ ሓቂ እዩ ኢሎምዋ ካብታ ሰዓት ጀሚራ በዝግባእ ናይቲ ገዛ በዓልቲ ገዛ ዝኾነት በኽሪ ጓላ ኣመርዕያ ዘሎ ሃብቲ ንብረት ብምልኡ ኣብ ኢድ ቁፅፅር ክኸውን ገበረት ማለት እዩ ስለዚ እዚ ብመላእክቲ ዝተነገረ ቃል እዚ ህፃን እዚ ናይ ሃብታም ገዛ ክወርስ እዩ ዝተባሃለ ቃል በዚ ዕለት ተፈጸመ ማለት እዩ
ድሕሪ ዝተወሰነ ዓመታት እቲ ሃብታም ተባሃለ በዓል ጸጋ ተመሊሱ እንተ ተመለሰ ሃብቱ ንብረቱ ገዝኡ ደቁ ወናኒአን ካልእ ኮይኑ እቲ ዝነዓቆ እቲ ንሞት ዝፈረዶ መንእሰይ በዓል ገዛ ኮይኑ በዓል ጸጋ ኮይኑ ወናኒ ኮይኑ ነዚ ኩሉ ሃብቲ ንብረት ኣብ ትሕቲ ኢድ ቁፅፅር ኣትዩ ረኺብዎ ምንም ክገብር ኣይከኣለን ኣይምርኡ ካልእ ኮይኑ ኣሎ በል ንዓ ንስኻ ኣብዛ ሓንቲ መሬት ኣከባቢ መጀመርያ ምስቲ በዓል ጸጋ ተረኺቦምላ ዝነበሩ መሬት ኣላ ኣብኣ ቤተ ክርስቲያን ሰሪሑ እንዳ ሚካኤል ዝበሃል ቤተ ክርስቲያን ሰሪሑ ነቲ በዓል ጸጋ ዘብዐኛ ገይሩ ቐሚጥዎ እዚ ኩሉ ሃፍቲ ዝነበሮ እኮ እዩ እዚ ኩሉ ስልጣን ዝነበሮ ዋርድያ ኮይኑ ተቐሚጡ ዘያልኤሎ ለነዳይ ዘያልኤሎ ለምስኪን ዘያነሶ ምድሪ ለነዳይ ወያልኤሎ መሬት ለምስኪን ይብል ድኻ ንምስኪን ካብ ሓመድ ኣልዒሉ ናብ ስልጣን ናብ ቁም ነገር ዘብቅዕ ነቲ ዕቡይ ነቲ ኣለና ኣለኹ ኣለኹ ዝብል ነበረ ደሞ ናብ ሓመድ ዝቕይር ኣምላክ እዩ እሞ ቅዱስ ኢልና ከነመስግኖ ይግባእ ይብል ኣባ ጊዮርጊስ ዘገሰጫ ስለዚ ክቡራንን ክቡራትን ደቂ እግዚኣብሔር መላእክቲ ሓለውትና እዮም ትበሃል ንሕና ብዘይንሪኦም ንሳቶም ብዝሪኡና ንኣና ዘድልየና ነገር ቅድሜና እናኸዱ ደድሕሬና እናተኸተሉ ሓለውቲ መላእክቲ ኣለውና ካብቶም ሓለውቲ መላእክቲ ሓደ ቅዱስ ሚካኤል ንባህራን ከመይ ከም ዝሓለዎ ናብ ባሕሪ እንትድብረ ዓሳ ባሕሪ ናይ ባሕሪ ዓሳ ክውሕጦ ምኽኣለ ነይሩ እቲ ሳፅን ውሕጅ ወሲድዎ ተሰባቢሩ ምተረፈ ነይሩ ብዙሕ ነገር እንኳን ኣብ ባሕሪ ኣቲኻ ኣብ የብስ ኮይንካ እኳስ ብዙሕ እንቅፋት ይገጥም ግን ሓላዊ መልአክ ዘይተፈለዮ እግዚኣብሔር ክነብር ዝደለዮ ሰብ እንተኮይኑ ኣብ ባሕሪ ኣትዩ እውን ይድሕን ኣብ ዓድማቱ ኸይዱ እውን ይኸብር ካብ ዓድማቱ ናብ ዓዲ ተመሊሱ እውን ብጸጋ ይነብር እዚ ናይ እግዚኣብሔር ስራሕ እዩ እዚ ናይ እግዚኣብሔር ስራሕ ደሞ ብመላእክቲ ኣቢሉ እዩ ዝፍጸመልና መልአከ ሰላምነ ሊቀ መላእክቲ ሚካኤል ሰኣል ወጸሊ በእንቲአነ ልኡኽ ሰላምና ናይ ሰላም መልእኽተኛ ማለት ከምዚ እዩ ቅዱስ ሚካኤል ናይ ሰላም መልእኽተኛ ኮይኑ እዩ ናብ ባህራን መጺኡ ናይ ሞት ደብዳቤኡ ቀይሩ ናይ ህይወት ኣብ ህይወት መዝገብ ኣስፊሩ ባህራን ድሕሪ ዝተወሰነ ግዜ እንዲያውም ቀስና ተቐቢሉ ናይቲ ቤተ ክርስቲያን መገልገሊ ኮይኑ በዓል ጸጋ ኮይኑ እናረደ እናመጽወተ እናሃበ ብዙሕ ሃፍቲ በዚሕሉ ዕድሚኡ ነዊሕሉ ድሕሪ ግዜ ግን ኣብዛ ለማዓንቲ ዕለት ንሱ እውን ዓሪፉ ባህራን ሰነ 12 ብኽብሪ ዓሪፉ ሰማያዊ ዘይሓልፍ መንግስቲ ወሪሱ እዩ ዝብል ኣምላኽና እግዚኣብሔር ዘይሓልፍ መንግስቱ የውርሰና ካብ ክፉእ ነገር ይሰውረና ብሓቂ ዘለናሉ ቦታ ዝተቐደሰ ቦታ እዩ ሎሚ ሚካኤል ስለ ዝኾነ ስለ ሚካኤል እንነጋገር ኣለና እምበር እና ኣቡነ ዘሚካኤል ወይም ሃደራ ሚካኤል እና ኣቡነ ቶማስ ዘሓንበራ ዝነበርሉ ዝተቐደሰ ተኣምራዊ ማየ ጸሎት ዘለዎ ፈዋሲ ማየ ጸሎት ዘለዎ በርሑን በቀረባን በብዙሕ መልክዑ ዝፍለጥን ዝድመጽን ታሪኻዊ ቦታ ኢና ዘለና ናብዚ ምምጻእ ባዕሉ ስኢልካ ምምጻእ ይከኣልን እግዚኣብሔር እንትፈቅድ እዩ እግዚኣብሔር ንድሕነት እንትዕድለካ እዩ እግዚኣብሔር ንበረከት እንትዕድለካ እዩ እቶም ቅዱሳን ወለድና እና ኣቡነ ሃደራ ሚካኤል ንብዙሕ ዓመታት ዝጽልይሉ ዝነበሩ ታሪክ ዝሰርሕሉ ታሪክ ዘመዝገቡሉ ይኸው ናብ 1000 ዓመታት ዝኣክል ዕድመ ቁፂሩ ኣሎ ይኸው ታሪክ ቅዱስን ሓሊ ይነብር ኣሎ እዚ ናይ መላእክቲ ጥበቃ ስለ ዘይተፈለየ እዩ ቤተ ክርስቲያን ማለት እለይ ይህውፁ በሰማይ ዝብል ዲያቆን አለ ዶ እለይ ይህውፁ ቤተ ክርስቲያን ዝብል ቤተ ክርስቲያን በመላእክቲ ተኸቢባ እያ ትነብር ይብል ካብቶም 7 ኪዳናት ሓደ በሰማይ እንትነንብብ ቤተ ክርስቲያን በመላእክቲ ተኸቢባ ትነብር ብፍላይ
قطري 600 ليتي 600 1,000 200 ካብ قصر ቤተ ክርስቲያን ዘይፍለዩ መላእክት ኣለዉ ይብል ከምዶ ክንደይ 1,000 200 600 بقطري 600 بليتي አጸደ ቤተ ክርስቲያን ዝሕሉ ኣብ አጸደ ቤተ ክርስቲያን ኮይኖም ዘገልግሉ ንሕና ብገሃድ እንትነገልግል ንሳቶም ብስውር ዘመስግኑ ንሕና ብገሃድ ማህሌት እንትንቀውም ቅዳሴ እንትንቅድስ ዕጣን እንትንዓጥን ምጽዋት እንትነቅርብ ንሳቶም ድማ ዘቅረብናዮ ምጽዋት ዘቅረብናዮ ጸሎት ዝዓጠናዮ ዕጣን ዝቆምናዮ ማህሌት ሒዞም ናብ ኣምላኮም ዘዕርጉ ካብ ቤተ ክርስቲያን ዘይፍለዩ መላእክት ኣለዉ እዚ ዘወትር ኩሉ ግዜ ካብ ቤተ ክርስቲያን ዘይፍለዩ መላእክት የዝብለኩም ዘለኹ ብፍላይ ኣብ ቅዳሴ ሰዓት ደሞ ቁጽሪ ስፍሪ የብለውምን ይብል ኣብ ቅዳሴ ማእኸል እንታይ ኢና ሰራዊተ መላእክት ለመድኃኔ ዓለም ይቀውሙ ቅድሚያሁ ለመድኃኔ ዓለም ወይከልልዎ ለመድኃኔ ዓለም ስጋሁ ወደሙ ለመድኃኔ ዓለም ናይ መድኃኔ ዓለም መላእክት ኣብ ቅድሚ መድኃኔ ዓለም ጠጠው ኢሎም ይጽልዩ የማልዱ ይቆሙ ስጋሁ ወደሙ ለመድኃኔ ዓለም ናይ መድኃኔ ዓለም ቅዱስ ስግኡ ክቡር ደሙ ኣብ ዝፍተተሉ ኣብ ዝቅድሐሉ ኣብ እንቆርበሉ ኣብ ንሰግደሉ እዛ አጸደ ቤተ ክርስቲያን ከም ሻሽ ተነጽፎም ከም ቆጽሊ ረጊፎም ክንፍ ንክንፍ ከምዚ ረይቦም ይረአዩ የገልግሉ ይዝብል ስለዚህ ናብ ቤተ ክርስቲያን ትንመጽእ ቤተ ክርስቲያን በመላእክት ተኸበበት እያ ክንፊ ምስ ክንፊ ከምዚ ተዘርጊሖም ናይ ክርስቶስ ስጋን ደምን ዝፈሰሰሉ ቤተ ክርስቲያን በመላእክት ተኸበባ እያ ትነብር እሞ ናብ ቤተ ክርስቲያን ትንመጽእ ብፍላይ ጥንቃቄ ክንገብር ኣለና እንታይ ዓይነት ጥንቃቄ ዝተባእሰ ሰብ እንተልዩ ተዓሪቑ እዩ ክመጽእ ዘለዎ ቂም ዘለዎ ሰብ እንተልዩ ቂሙ ገዲፉ እዩ ክመጽእ ዘለዎ ምስ ቂምካ ምስ ርስሓትካ ይምጻእን ኣብቲ ዓለም ዝጸንሐ ነገር ኣብቲ ዓለም ገዲፍናዮ ኢና ንመጽእ ኣብ ቤተ ክርስቲያን ምስኣተና ደሞ ብስርዓት ትእምርተ መስቀል ክንላበስ ልብስና ብስርዓት ክንክደን እንትንኣት እውን ቀሲልና ደርጓዕ እናበልካ እናጎየኻ ይእቶን ተረጋጊእኻ ሰማያዊ ኣምላክካ እናሓሰብካ መላእክት ከም ዘለው ሓሲብካ እናዘከርካ እዩ ዝእቶ ካብኡ ድማ ኣብ ቤተ ክርስቲያን ወግዒ ኣብ ቤተ ክርስቲያን ሓሜት ኩሉ ይፍቀድ እንድዩ ወፈድፋድ ሰብ ቤተ ክርስቲያን እንትኸውን ግን ዓብይ መቅሰፍቲ እዩ ኣብ ቤተ ክርስቲያን መጺኻ ስለ ናይ ግልኻ ኃጢአት ስለ ናይ ባዕልኻ ኃጢአት ደኣ ሓሲብካ ትበኪ ስለ ናይ ባዕልኻ ስንፍና ደኣ ተስተኻኸል እምበር ስለ ገሮየትካ ስለ ጸላኢኻ ስለ ፈታዊኻ ብዙሕ ነገር ይብልዎን ስለዚ ቤተ ክርስቲያን ዓዲ መላእክት እዩ ቤተ ክርስቲያን ዓዲ ቅዱሳን እዩ ቤተ ክርስቲያን ዓዲ ጻድቃን እዩ ስለዚ ጥንቃቄ ክህልወና ይግባእ ኣብ ቤተ ክርስቲያን መጺና ዘይበሃል ኣይንበል ኣብ ቤተ ክርስቲያን መጺኻ ትምህርቲ ትሰምዕ ዝንበብ መጽሓፍ ተልኢ ትሰምዕ እንተ ዘይኮይኑ ናይ ባዕልኻ ጸሎት ትሕዝ ዝጽለ ጸሎት እኳ ወዲኻ እንተ ደኺሙካ እኳስ ጸጊዕ ኢልካ ብተመስጦ ኣምልኸካ ትሓስብ እምበር ካብዚ ወጻኢ ኣብ ዓለም ዝገደፍካዮ ነገር ስለ ቡና ስለ ምንም ስለ ጥረጨው ስለ ምናምን ኣይውረን ምክንያቱ እዚኣ ቤተ ክርስቲያን ኮ ስማ ቤተ ክርስቲያን ናይ ክርስቶስ ገዛ ማለት ኮያ ቤተ እግዚአብሔር ኮይ ናይ እግዚአብሔር ገዛ እዩ ኣብ ቅድሚ እግዚአብሔር ኣብ ቅድሚ መላእክት ኣይኮነን ኣብ ቅድሚ ፖሊስ እኮ ብዙሕ ነገር ይተውርን ኣብ ቅድሚ ዳይና እኳስ ተጠንቂቅካ ትዛረብ ምድራዊ ዳይና ምድራዊ ፖሊስ እኳስ ከም ልብኻ ኣይትቐልድን ወገለንታ እንታ ኣሰረካ ገለንተ በለካ ትፈርሕኻ ኣብ ቅድሚ ሰማያዊ ንጉስማ ከመይ ዘይንፈርሕ ከመይ ዘይነስተውዕል ስለዚ ቅዱሳን መላእክት ሓለውትና እዮም ቅዱሳን መላእክት መዕረጊ ጸሎትና እዮም መልአኩ ቅዱስ ሚካኤል ናይ ባህራን ናይ ሞት ደብዳቤ ዝቀየረሉ ዕለት እዩ ከምኡውን ኣፎምያ ዝተባሃለት ቅድስት እደ ካብ ኢድ ጸላኢ ዝደሓነትሉ በመልአኩ በቅዱስ ሚካኤል ቢላ ካብ ኢድ ጸላኢ ዲያብሎስ ዝደሓነትሉ ዝዓረፈትሉ ዕለት እውን እዩ ብኻሊእ መልክዑ ደሞ
ቅዱስ ሚካኤል ዝተሸመሉ ዕለት ከም ዝኾነውን መጻሕፍተ ታሪክ ብደንቢ ይነግሩና። ስለዚ እዚ ሓሲብና ኢና ናብዚ ቅዱስ ቦታ መጺና ዘለና መጺና እውን ተባሪኽና ኣለና ጸሊላ ኣለና ምስ ኣምላኽና ተራኺብና ኣለና። ምስ ኣምላክካ ምርኻብ ከምዚ እዩ። ቃል ኣምላክ ምስማዕ ማለት እዩ። ምስ ኣምላክካ ምርኻብ ምስ ኣምላክካ ምርኻብ ማለት ኣብ ጽድቂ መዓል እዩ። ካብ ሓምየት ነፃ ኮይንካ መዓል እሞ እግዚአብሔር ኣምላኽና ምስኡ ክንውዕል ስለ ዝፈቐደልና ስሙ ንዘለኣለሙ ዝተባረኸ ዝተቐደሰ ይኹነልና። ብፁዕ ኣቦና ኣቡነ ዕንባቆም ብሓቂ ዝተምሃሩ ሊቅ ኣቦና ኣነ እግዚአብሔር ብዝፈልጦ መንገዲ እንዳባ ሃደራ መዓዝ እየ ዝኸይድ እናበልኩ ብዙሕ ግዜ ይምነ ነይረ፣ ግን ኣጋጣሚ ኣይኮነን። ይኸው 3 ዓመት ኣከባቢ ክመፅእ ካብ ዝበልኳ 3 ዓመት መሊኡኒ ኣሎ። እግዚአብሔር ትፈቅድ ኣቦና ግን በቀዳማይ ደው ኢሎም ኣቱም ሓውና እንዳባ ሃደራ ዶ ንውዓል ሰነ ሚካኤል ኢሎምኒ። ብጣዕሚ ተሓጒሰ ክሪኦ ክባረኸሉ ዝምነዮ ዝነበርኩ ቦታ እዩ። ኣብዘይ ከባቢ ዘለኹም ምናልባት ከም ቀሊል ትሪእዎ ትኾኑ። እዚ ዘይረኣየ ሰብ ግን ኣብ ካሊእ ኮይኑ ብጣዕሚ እዩ ዝምነ። ኣነ ባዕለይስ ይኸው 3 ዓመት ሙሉእ ፅባሕ ዶ ድሕሪ ፅባሕ ብምባል ፀኒሐ ኣለኹ። ብፁዕ ኣቦና ግን ሎማዓንቲ ክመፅእ ገይሮም ኣነቓቂሖም ቀስቂሶም ክመፅእ ገይሮም ነሎ እሞ ብፁዕ ኣቦና ክብሪ ይሃበለይ። ብእውነት እስኪ ንሎም ኣቦና ዕልል ኢልኩም ኣመስግኑለይ። መፅአ ድማ ካፍቱ ተመነኽዎ ካፍቲ ዝሓሰብክዎ ላዕሊ ኮይኑ እየ ረኺበዮ። ብዙሓት ዓድና ትግራይ ዝተባረኸት እያ። ብዙሕ ገዳማት ኣለውዋ፣ ብዙሕ ታሪኻውያን ጥንታውያን ገዳማት ኣለውዋ። ዝተፈላለየ ተኣምር ዝተፈላለየ ታሪክ ዝሰርሐሎም ገዳማት ኣለውዋ። ካፍቶም ታሪካውያንን ጥንታውያንን ገዳማት ድማ ሓንቲ እዛ ቦታ እዚኣ እያ። ከም ዝተመነኽዎ ከም ዝሓሰብክዎ እንተይኮነስ ካብኡን ላዕሊ ኮይኑ እየ ረኺበዮ። ትማሊ ያው ሰዓት 8 ኣከባቢ ይኸውን መፂና እዚኣ ትርኢና ማይ ጸሎት እውን ተሓፂብና በዚ ታሕታይ ገዳም እንዳይ ኪዳነ ምህረት ናይዞም መናንያን ናይዞም ገዳማውያን ናይዞም ደናግል ገዳም ወሪእና እተብኡ ዘሎ ማይ ጸሎት እውን ብጣዕሚ ዝተፈለየ ተኣምር ዘብል ማይ ጸሎት እውን ርኢና እሞ እዚ ክርኢ ክንህውፅ ዝፈቐደ ኣምላኽና ዝተባረኸ ዝተቐደሰ ይኹነልና። ወስብሃት ለእግዚአብሔር። ቅድመ ህይወት ዕናሁ ናብዚ ቅዱስ ገዳም ሰፊዩ ቃሉ ሰምዕ ዝገበረ እግዚአብሔር ዝተመስገነ ይሁን። እግዚአብሔር ስለ ዝፈቐደ እዩ ናብዚ መፂና ዘለና። ብዙሓት ሰባት ዝቦታ እዚ ዝገዳም እዚ ኣብዚ ክውዕሉ ተመንዮሞ ነይሮም፣ ግን ብሕማም ምክንያት ዘይመፁ ክህልው ይኽእሉ፣ ብሞት ምክንያት እውን ዘይመፁ ክህልው ይኽእሉ። ንስኻትኩም ግን ንሕና እውን እግዚአብሔር ፈቒዱ እግዚአብሔር ስለ ዝፈተወና ናብዚ ቅዱስ በዓል ናብዚ ታሪካዊ ገዳም ሓውሒቡ ኣምፅኡ እግዚአብሔር ቃሉ ክንሰምዕ ዝገበረና እግዚአብሔር ዝተመስገነ ይሁን። ወብፁዕ ኣቦና ኣቡነ ናትናኤል ብዝግባእ ትምህርቲ ኣምሂሮምና እዮም። ሊቃውንተ ቤተ ክርስቲያን እውን ካብ ሰዓት 3 ጀሚሮም ብቋንቋ ግእዝ ብናይ ቅዱስ ያሬድ ማህሌት እናዘመሩ ስለ ዓዲ ሰላም፣ ስለ ዓዲ ኣዝመራ፣ ስለ ዓዲ በረከት፣ ስለ ሕሙማን ንኽድሕኑ ኢሎም እናጸለዩ እናዘመሩ ሓዲሮም እዮም። እቲ ጸለይዎ ጸሎት እቲ ዝተዓጥነ ማዕጠንቲ ዝተቆመ ሰዓታት ኣብ ሰማይ ዓሪጉ ንሕሙማን ፈውሰ ምሕረት ይወርደልና፣ ንዘለና ደሞ ብህይወተ ስጋ ብህይወተ ነፍሲ ይሓልወና። እዚ ቦታ እዚ ዓብይ ቦታ እዩ። መንክር እግዚአብሔር በላዕለ ቅዱሳን ይሁ ኣብ ቅዱሳን ሓዲሩ እግዚአብሔር ብዙሕ ተኣምራት ይገልጽ ኣሎ። ኣብዚ ቦታ እዚ ብዙሕ ቦታ ኣሎ። ብዙሕ ኣብ ወሰን ከተማ ሜዳ ዝኾነ ቦታ ብዙሕ ውሕጂ ዘለዎ ማይ ዘለዎ ገረብ ኣሎ። ግን እግዚአብሔር ግን ኣብቲ ቅዱስ ቦታ ሓዲሩ እዚ ቦታ እዚ ምሕረቱ ይገልጽ ኣሎ ማለት እዩ። እግዚአብሔር ብኣካል ይመጽን ኣብ ጻድቃኑ ኣብ መላእክቱ ኣብ ቅዱሳኑ ሓዲሩ ብዙሕ ምሕረት ይህበና ኣሎ። እግዚአብሔር ተመስገነ ይሁን። ኣብዚ ቦታ እዚ
استسرى دحين يخيد زعبد دحين يخيد استفاد عليه حمام زلوا كله دحين يزخيد مالتي ني كلهم حرستات سنة زرق خلوا تجرا يملو كاوزي يوم سبل حزام نسيقوا من تجرات كاو تجرات يفري إن كان نسوي نتأخلون نتحرشاون بركة الزهب سبليو مالتي عاوز خواب زلهم تنعوت اللويهم كم معراو كم مبرق استفاد مسيوم نأخلهم مدحنيت نولدهم مدحنيت نزحام مسم مدحنيت سبل حزام يخدو مالتي سلازي عبي بوتا أيو عاوز يهنكب ناي تخكلنيا علامة سلازي حزنا تخكلنيا هيمانو سلازي حزنا إمنة سلازي حزكم يخو موزي مسيهم أو قرية وصحيت وقع زلهم تي إمنتكم ريوك زيابهر دمو أو حمام زلهم زيابهر بقلطف فوسا محراتي وردلكم أي تجنقو إمنت بتشحازو معالتخ نوح خليو زيابهر بحدا سواء بغلطة سواء ناقور إيزادهن بحدا معالتخ نقدر إحناكم يخليو جن خساو خلطة صومن خساو سلسة صومن جن خصبيكم يخليو مالاتي نمن تايو محرس زي هبنا نمن تايو زي إحنا ناولكم كتجنقو يولكمن نخلو ساعات اللو أدام بحاتيات حاميم نيرو بزغور حاتيات خوسيول توارير نيرو أدام نهوان توارير نيروم جن تسفات قرص سلسليو حمشتشحن حمشتميتن عمز أكل أو حمام أو سقاي أو نحاتيات سقاي نيرو من أدام جن تسفات قرص سلسلمانو كابدنجل مريم توليدو مصيو ناب جنة كم زملصو نأدام مالتي نعنا قون كحاتيات سل أوسينا إذن أدام كوا حمشتشحن ميتن عامة أب حاتيات أب حمام حاتيات كندي تسفاتي قرص صنيحس نحنا نخلت صومن نخلت سواء نسلست سواء كنشنا قبلنان بسرقون أصعد مقدس نحرودي كاختنا قبل كان أفتنا يمحرط بوتا هذا لها أفتنا يسرق بوتا هذا لها أصعد مقدس هذا لها ولا موت تمس يمسع من تعولون موت زفرح أو عولنا أو استفلا على يسرقي أو حمية اللي موت تمس هاتفرح بر أو زقدس بوتا نحرودي كا موت تمس فرحي يولون مالتي إذا عالم زيز موت كا موت يخونن تايدا يزبهال عرفتيو موت زبهال ما حاتيات انتحر سريحها كريستوس نافرد خمس خلو ناوسيو الكيل تبهال كلها أي حاتيات موت زبهال مبرز ناي سجا موت نفسن سجان مفلا ينبر موت أي بهال تاي بهال عرفتي بهال عرفتمو لصاركان هوتمو أتو النبهال رحزي يعرفون بر يموتون موت ده حريز مس نسمكوا هيوان يوم أمدرنا هلو صلوت جيروم سلس صدقوا من موت يلن مالتي سلازي أوزيك تجنّا يولكمن إمنت بتشحازو بنسهنا لب بتشقروا مبر እግዚአብሔር ምሕረቱ ሰፊሕ እዩ ምሕረቱ ብዙሕ እዩ ማለት ስለዚህ አውዚ ተአኪብኩም ዘለኹም በደንብ ገይሩ እግዚአብሔር ምሕረት ይሃብኩም ምሕረት ይወርደልኩም ዝተፈናቀለ ህዝብና ናበረበቱ ይመልሰልና ናይ ሰላም አምላክ መልአክ ሚካኤል ማለት ከምቱ ቅዱስ ከምቱ ብጾቦና ዝበልዎ ተላአኺ ናይ ምሕረት ንምሕረት ዝልአኽ ንይቅርታ ዝልአኽ መልአክ እዩ ማለት እዩ ከመይ ገይሩ ንአፎምያ ከም ዘድሕና ንባህራን እውን ካብ ባሕሪ ከመይ ገይሩ ከም ዘውጾ ካብ ሞት ከመይ ገይሩ ከም ዘውጾ አሚሮምና እዮም ማለት እዩ ስለዚህ ቅዱስ ሚካኤል ካብ ዝተፈላለየ ሽግር ከውፀና እዩ ንአምላኩ ለሚኑ መልአከ ሰላምነ ንአምላኩ ለሚኑ መርሆሙ መዓልተ በደመና እስራኤላውያን ኮ በመዓልቲ ብእስ በደመና ለይቲ ብብርሃነ እሳት ናብ ምድርስቲ ከምዘ አጓዓዞም ማለት እዩ እግዚአብሔር ክፈትወካ ከሎ ብመልአኹ ገርኡ ዝሕልወካ እምኒ ከይዕንቅፈካ እግዚአብሔር ብመልአኹ ገሩ ይሕልወካ ስለዚህ እግዚአብሔር ካብ ሕማም ካብ ሽግር ብመልአኹ ገሩ ቆጸና ቅዱስ ፈቃዱ ይኹነልና እግዚአብሔር ብፁዕ አቦና አቡነ ናትናኤል ድማ ትጉህ ብማህሌት ብኩሉ ናይ ቆቋም መምርዮም ናይ መጽሐፍ መምርዮም ናይ ባህር ሐሳብ መምርዮም ካብኡ ድሓር ምንም ዝቦታ ዝርሕቁ እዩ ከይበሉ ንዕና ይምሰልክዎም እሺ ኢሎም መፅኦም ኣለዉ ማለት እዩ ኣብዚ ምስ መፁ ከዓ እንኳዕ መጻኹ ኢሎም ደስ ኢልዎም ኣሎ ትጸበል ትራእይዎ ታሪኸኛ ጸበል ኣለዉ እዚ ትማለ ቀጥታ ቅድሚ ናብዚ ምምፃና ናብኡ ኢና ከድና ተጠሚቕና ተሓፂብና ናብዚ መፂና እሞ እንኳዕ መጻኹ ኢሎም ደስ ኢልዎም ኣሎ
እስቲ ሓደ ግዜ ንብፁዓውናትና የለምስግንዎም ሓደ ግዜ ከምቲ ንእስራኤላውያን ካብ ግብፂ ኣውፅኡ ካብ ባርነት ኣውፅኡ ናብ ምድረ ርስቲ መሪሑ ዝወሰዶም ንወቦና እውን ካብ ሕሞራ ናይ ሕሞራ ሃገረ ስብከት ሊቀ ጳጳስ እዮም በቲ ዘሎ ኩነታት በቲ ዘሎ ዕፅዋን ክባን ግን ምስ ህዝቦም ተፈናቂሎም ይርከቡ ስለዚ መልአክ ከምቲ ንእስራኤላውያን መሪሑ ብደመና ዝወሰዶም ከምኡ ከዓ ኣብ ሰነ ውሽጢ ወይ ኣብ ሰነ መጨረሻ ኣውናትና ኣይል ሒዝና ናብ ምዕራብ ንኸይድ ይግበረና እግዚኣብሔር እቲ ዝተቆመ ማህሌት ዝተጸለየ ጸሎት ዝተመጽወተ ምጽዋት ቅዱስ ሚካኤል ተቐቢሉ ንኣምላኹ ለሚኑ ደግም ዘም ህዝብኻ 6 ዓመት ዝኣክል ኣብ ቸንዳ እኔው ተፈናቂሎም ምስ ጳጳሶም ጳጳስ እውን ጋና ሃገረ ስብከቶም ኣይተረከቡን ዘለው ኢሉ ናብ እግዚኣብሔር ለሚኑ ኣብ ዝቐረባ መዓልቲ ኣብ 30 ሰነ ናብ ሕሞራ ሒዝናዮም ክንከይድ ቅዱስ ፍቓድ ይኹነልና እግዚኣብሔር مسامو تخرجهم اندحر تفاقيدوس اندحر تخفيتو تحمرا تعجبكم مم تخرجهم استغالتو እግዚአብሔር ቅዱስ ፍቃዱ ይኹነልና እግዚአብሔር ይባርኩም እግዚአብሔር ይቀድስኩም መላከ ሰላምነ ከሰላም መላከ ሰላምነ ከሰላም ሊቀ መላእክት ሚካኤል ሰአል ወጸልይ በእንቲአ ሊቀ መላእክት ሚካኤል ሰአል ወጸልይ በእንቲአ ስለ መዝሙር እግዚአብሔር ተመስገነ ይሁን። ሊቀ መላእክት ጭም ሊቀ መላእክት ሚካኤል ሚካኤል ሊቀ መላእክት ሚካኤል ሊቀ መላእክት ሚካኤል ሊቀ መላእክት ሚካኤል ሊቀ መላእክት ሊቀ መላእክት ሊቀ መላእክት ሊቀ መላእክት ሊቀ መላእክት ሚካኤል ሚካኤል
ጾምና ጸሎትና ስራየና ምህረትና ይቀበለና ተወደድና ሀገርና ሰላም ንብዘና ግርሃትና ተወድበና ናይ ቅዱስ ሚካኤል በረከት ይሳትፈና ናይ ጻድቁ ጴጥሮ በረከት ይስኩለና ይሁን ካብኔና ቅድስተ ክርስቲያን ድንግል ማርያም በረከት ይካፍለና አምላክና በዓሉና ሰላም ናይ ክብርና ሕድነት ብለና አቡነ ዘበሰማያት እንበል። Thank you.